ኣብ ኩሉ ኩርናዓት ዓለም ዘለኹም ተኸታተልቲ ናይዚ ቻነል ኣብ ስራዕኩም ዓወትና ሳልጦና ተመነኹ ሎም መዓልቲ ድማ ከምቲ ልሙድ ሰሙናዊ ናይ ፎሬክስ ማርኬት ኣናሊሲስ ሒዘ መፅእ ኣለኹ ክሳብ መወዳእታ ድማ ምክትታልኩም ብኣኽብሮት ይዕድም ቅድሚ ናብ ቴክኒካል ምሕላፍና ኣብቲ ፋንዳሜንታል ከምቲ ኩሉ ግዜ ቸክ ንገብሮ ማለት እዩ ትመፅእ ዘሎ ሰሙን ገለገለ ፋንዳሜንታሊ ኣገደስቲ ዝኾኑ ዜናታት ኣለውና እሳቶም ድማ ናይ ዩሮ ኢንተረስት ሬት ከምኡውን ናይ ናን ፋርም ፔይሮል ኤንኤፍፒ ተባሂሉ ዝፅዋዕ እቲ ናይ ዩኤስ ናን ፋርም ፔይሮል ድማ ዓርቢ ዝኸይድ ኣዝዩ ብሉፅ ዝኾነ ናይ ኒውስ ግዜ ኣለና ማለት እዩ እዚኦም ድማ ንማርኬት ኣዝዮም ወሰንቲ እዮም ኣብ ርእሲኡ ድማ እቲ ናይ ጂኦፖለቲክስ ናይ ዓለምና ምቅያራት ዘሎ ከም ዝሪኦ ዘለና ዶናልድ ትራምፕ ብዙሕ ግዜ ዝገብሮ ዘሎ መግለፂታት ከምኡውን ምስ ጎረባብቲ ሃገራት ይኹን ምስ ዩሮፕ ከምኡውን ምስ ኤሽያ ምስ ብሓፈሽኡ ኣብ ሙሉእ ዓለም ዘሎ ዝምድናታት ከመይ ክኸውን እቲ ምቅያራት ከም ዝሪኦ ዘለና ኣብቲ ፋይናንሻል ወርልድ ድማ ብኡ መሰረት ኣገዳሲ ዝኾነ ለውጥታት እዩ ዝገብር ማለት እዩ ስለዚ ኩሉ ግዜ ኣለርት ክንከውን ኣለና ኣብቲ ፋይናንሻል ወርልድ ክንኣቱም ከለና ነዚኦም ብኒውስ ይኹን ብዝተፈላለየ መንገዲ ክንከታተሎም ክንክእል ኣለና ማለት እዩ ኣዝዮም ኣገደስቲ እዮም ብፍላይ ድማ ምዚ ሕጂ ዘሎ ናይ ቴንሽን ዩክሬን ራሻ ምስ ዩሮፕ ምስ ኣሜሪካ ሓድሽ ምዕባለታት ዘሎ ማርኬት ኣዝዩ አንፕሪዲክታብል ወይ ድማ ኣዝዩ ቮላታይል ክኸውን ይኽእል እዩ ኣዝዩ ጥንቃቐ ዝሓትት ናይ ትሬዲንግ ብሓፈሻ ናይ ኢንቨስቲንግ ግዜያት እዩ ዘሎ ማለት እዩ እሱ ይኹም ኢሉ እንከሎ ኣብቲ ቴክኒካል ከ እንታይ ኢና ክንርኢ ሕልፍ እናበልና ኣዝዮም ብሉፃት ዝኾኑ ነዚ ሰሙን ናይ ምንቅስቃስ ወይ ድማ ናይ ምምዕባል ተኽእሎ ኣለዎም ዝበልኩም ሒዘ መፅእ ኣለኹ ማለት እዩ ብቐዳምነት ንሪኦ ዲኤክስዋይ ወይ ዶላር ኢንዴክስ እዩ ዶላር ኢንዴክስ ከምዚ ንሪኦ ዘለና ናይ ንውሕ ዝበለ ዳውን ትረንድ ቀኒዩ ሕጂ ግን ሙሉእ ብሙሉእ ናይ ማርኬት ሪቨርሳል ንዕዘብ ኣለና ማለት እዩ ስለዚ እዚ ናይ ዶላር ኢንዴክስ ድማ ምስቲ ናይ ትማሊ ዝነበረ ናይ ዶናልድ ትራምፕ ከምኡውን ምስ ናይ ዩሮፕ ምስ ናይ ዩክሬን መራሒ ዝነበረ ዝርርባት እሱ ኣዝዩ ቡሉሽ ዝኾነ ሰናርዮ ኣምፂኡ ኣሎ ማለት እዩ ሕጂ ቴክኒካሊ ክንሪኦ ከለና ድማ ኣብ ኣዝዩ ኣገዳሲ ዝኾነ ናይ ሳፕላይ ዞን መፂልና ኣሎ ከም ዝሪኦ ዘለና ስለዚ ዶላር ኢንዴክስ ብክልተ መንገዲ ክሪኦ ኢና 107.6 ስትራክቸር ዝብሬክ ኣብ ዝገብረልና ኮንቲኔሽን ክርኢና ማለት እዩ እዚ ግን ኖት ብዙሕ ላይክል ኣይኮነን ብሓፈሽኡ ግን ፕራይስ ካብዚ ሪጀክሽን ናይ ምዃን ተኽእሎ ክህልዎ ናይ እዚ ሪጀክሽን ድማ ኮልደወይ ዶላር ኢንዴክስ ሴል ፖዚሽን ናይ ምምፃእ ተኽእሎ ክህልወና እዩ እዚኣ ክሳብ ዘይረኣና ግን 107.6 እዚኣ ስትራክቸር እዚኣ እንድሕር ብሬክ ገይርዋ ግን ገይሩ ዶላር ናይ ኮንቲኔሽን ናይ ምኻድ ክህልዎ እዩ ማለት እዩ ስለዚ ነቶም ሓደሽቲ ነዚ ቻነል ትከታተሉ ድማ ዶላር ኢንዴክስ ኩሉ ግዜ ከም መምዘኒ ነቶም ካልኦት ሜጀር ካረንሲ ትሬድ ክንገብር ከለና ዶላር ድማ ከመይ ዓይነት ሓይሊ ክሕዝ ይኽእል ፕሪዲክት እንገብረሉ እዩ ማለት እዩ ቀፂልና ናብ ጂቢፒ ዩኤስዲ ክንመፅእ ኢና ጂቢፒ ዩኤስዲ ድሕሪ ነዊሕ ናይ ቡልሽ ሙቭ ዝሓለፈ ዳርጋ ወርሒ ክንብሎ ንኽእል ኢና ብሉፅ ዝኾነ ምዕባለታት እንዳምፅእ ቀኒዩ ሕጂ ድማ ትማሊ ከምዚ ንሪኦ ዘለና ኣገዳሲ ኤርያ ኦፍ ቫልዩ ብሬክ ገይርልና ኣሎ ብድሕሪኡ ግን ኣብ ኣዝዩ ብሉፅ ዝኾነ ናይ ሳፖርት ሌቨል መፂልና ኣሎ ኣብዚ እውን ሪጀክሽን ካንድል ንርኢ ኣለና ማለት እዩ ስለዚ ነዚ መፅእ ዘሎ ሰሙን እንታይ ክንፅበይና 1.2615 ናይዚኣ ስትራክቸር እዚኣ ብሬክ ኣውት ዝኾነ መንገዲ ናይዚኣ ስትራክቸር እዚኣ ብሬክ ኣውት ቡሉሽ ናይ ምምፃእ ማርኬት ክህልወናይ ክሳብ ኣብዚ ናይዚ ዝሓለፈ ሰሙን ዝነበረ ሓይ ድማ ታርጌት ብምግባር ቡሉሽ ክንሕዝ ኢና ማለት እዩ በንፃሩ ድማ ዋንስ 1.2562 እዚኣ ስትራክቸር እዚኣ ብሬክ ኣብ ንገብረሉ ሴል ፖዚሽን ስትሬት ኣዌይ ክሳብ ኣብዚ ክንሕዝ ኢና ማለት እዩ እቲ ዝዓበየ ሴል ናይ ጂቢፒ ዩኤስዲ 1.25 ማለት እዩ እዚ ትረንድ ላይን እዚ ከምኡውን እዚ ብሉፅ ዝኾነ ናይ ደማንዲ ኤርያ ብሬክ ኣብ ዝኾነሉ ግን እዚ ማርኬት እዚ ኦል ደ ዌይ ሴል ናይ ምምፃእ ተኽእሎ ክህልወናይ ክሳብ 1.225 ክሳብ እዚ ድማ ሴል ናይ ምውራድ ክህልዋይ ማለት ሕጂ ኣዝያ ብልፅቲ እያ ዘላ ነዚኣ ዝመፅእ ዘላ ሰሙን ግን ነዚኣ ጥራሕ ኢና ንከታተል ማለት እዩ እዚኣ ክሳብ ዘይረኣና ብዝኾነ መንገዲ ባይ ዝበሃል ኣይ ክንሕዝን ኢና ኣብ ጂቢፒ ዩኤስዲ 1.26 15 ናይዚአን ብሬክ ኣውት ግን
ሙሉእ ሴል to the downside ውን ማርኬት ክኽደልና ይኽእል እዩ ማለት እዩ ከምዚያ ጌርና ማርክ ብምግባር ክንከታተል ኢና ዘሎ ሰሙን ቀፂልና ንሪኦ GBP USD again USD GPY ኣላትና ኣብዚ USD GPY ኣብዚ ብናይ higher time frame እንድሕር ርኢናዮ ኣዝዩ ብሉፅ ዝኾነ ናይ supply area ወይ ድማ supply zone ኣብዚ rejection ንርኢ ኣለና ሕጂ ኣብዚ እንድሕር ርኢና ኣብ ዝሓለፈ ግዜ rejection ድሕሪኡ accumulation straight ወይ ድማ market expand ኮይኑ ኣሎ ሕጂ ድማ ኣብዚ እንድሕር ርኢና ድሕሪ rejection ሙሉእ ናይ market expansion ንርኢ ኣለና price ድማ break ጌርና ኣሎ so there is high probability bullish scenario ናይ ምምፃእ ኣብ USD GPY ማለት እዩ ነዚ 148 area ነዚ break out እንተመፂልና ግን all the way sell ናይ ምኻድ ተኽእሎ ክህልዎ ናይ ብሓፈሽኡ ግን overall ምዚ ሕጂ formation ሂብና ዘሎ ዚ ማርኬት እዚ ንእሽተይ push back to the down ካብዚ bullish position ክንሕዝ ንኽእል ኢና ቀስ እናበልና ድማ ማርኬት ታርጌት ናምበር 1 ታርጌት ናምበር 2 ክሳብ ኣብዚ ታርጌት ናይ ምውፃእ ተኽእሎ ክህልዎ እዩ ማለት ስለዚ USD GPY ኣብ ናሕና watching list ነእትዋ ኣዝያ ብልፅቲ እያ ማለት እዩ እቲ ዝመፅእ ምቅያራት ብዙሕ ዝፍለጥ ኣይኮነን ግን ቴክኒካሊ ነዚ ክርኢና 148.8 እዚ ስትራክቸር ዚ ብሬክ ኣብ ዝኾነሉ ግን ኣንፃሩ ማለት እዚ ስትራክቸር እዚ at the same time እዚ ስትራክቸር ዚ ብሬክ ኣብ ዝኾነሉ ግን ማርኬትና all the way to the down ናይ ምኻድ ተኽእሎ ክህልዎ ናይ ወይ ሴል ናይ ምኻድ ተኽእሎ ክህልዎ እዩ ማለት እዩ all the way ድማ ክሳብ ኣብዚ ኤርያ እዚ ማርኬት ክወርድ ይኽእል እዩ ማለት ስለዚ USD GPY ኣብ ኣዝዩ ብሉፅ ዝኾነ ናይ ትሬዲንግ ዞንስ መፅያትና ኣላ እዚኣ እውን ሓንቲ ካብተን ዝበለፃ ናይዚ ሰሙን እዚ ትሬድስ እያ ማለት እዩ ቀፂልና ንሪኦ GBP GPY GJ ድሕሪ ነዊሕ ናይ ኣኩሚሌሽን ግዜ ኣብዚ እንድሕር ርኢናዮ ኣዝዩ ንውሕ ዝበለ ሰሙናት ጌራ ኣላ ኣብ ኣኩሚሌሽን ኣትያ ሕጂ ኦቨርኦል ክንሪኦ ከለና ማርኬት ሰንቲሜንትስ ድማ ማርኬትና ሙሉእ ብምሉእ ስቶፕ ሓንቲ ጌርልና ኣሎ ብድሕሪኡ ድማ ቡሊሽ ሞመንተም ካንድልስ ፎርሙ ኮይኖም ኣለዉ ናይዚኣ ኤርያ እዚኣ ብሬክ ኣውት ጥራሕ ኢና ንፅበ ንባይ ማለት እዩ እዚኣ እንተሂባትና ክሳብ 192 ማርኬት ናይ ምውፃእ ተኽእሎ ክህልዎ እዩ ማለት እዩ በንፃሩ ድማ ፕራይስ ኣብዚ ቢሪሽ ካንድል እንድሕር ፎርም ጌርና ስቶፕ ሎስ ናህና ኣባፍ ልዕሊ እዚ ጌርና ሴል ፖዚሽን ክርኢ ንኽእል ኢና ማለት እዩ ስለዚ USD GPY እውን ብከምዚኣ ጌርና ማርክ ንግበራ ኣዝያ ብልፅቲ ሰታፕ ወይ ድማ ብልፅቲ ኣናሊሲስ ኣላትና ማለት እዩ ቀፂልና ንሪኦ EU ወይ ድማ ኢሮ USD ድማ ፕራይስ ከምዚ ንሪኦ ዘለና ድሕሪ all this rejection higher highs ፎርም ክገብር ኣይከኣለን ኣግረሲቭ ዝኾነ ኢንጋልፊንግ ቢሪሽ ንርኢ ኣለና ሕጂ ድማ ንእሽተይ ናይ ኣኩሚሌሽን ዞን ፎርም ጌራትና ኣላ ስለዚ ሓደ ነጥቢ ናይዚኣ ቡሊሽ እንድሕር ርኢና ናይዚኣ ብሬክ ኣውት እንድሕር ርኢና all the way ባይ ክንሕዝ ኢና ማለት እዩ በንፃሩ ድማ ፕራይስ ኣብዚ ቢሪሽ ኮንፈርሜሽን ካንድል እንድሕር ሂብና ሴል ፖዚሽን ብምርኣይ all the way ክሳብ ኣብዚ ኤርያ እዚ ሴል ፖዚሽን ክንብል ኢና ማለት እዩ ሶ እዚኣ እውን ምስቲ ናይ ኢንተረስት ሬት ናይ EU ዘሎ ከምኡውን ናን ፋርም ፔይሮል ናይ US ዘሎ እዚ ማርኬት እዚ ኣዝዩ ቮላታይል ክኸውን እዩ እዚ ዝመፅእ ዘሎ ሰሙን ስለዚ 1.04 17 ናይዚኣ ኤርያ እዚኣ ብሬክ ኣውት all the way ቡሊሽ ክንርኢና ማለት እዩ ሶ ዩሮ USD እውን ከምዚኣ ጌርና ማርክ ንግበራ ኣዝያ ብልፅቲ ናይ ዝመፅእ ዘሎ ሰሙን ማርኬት እያ ማለት እዩ ኦኬ ቀፂልና ንሪኦ USD ካድ ኮ ብዙሕ ሕጂ ነብሎ የለን እዚኣ እንድሕር ርኢና ናይ ላስት ዊክ ዝነበረት ኣናሊሲስ ናና እንድሕር ርኢና ፕራይስ ካብዛ ኣኩሚሌሽን ብሬክ ምስ ገበረልና ኢና ነራ ስቲል ድማ ማርኬት ኣብ ውሽጢ እዚኣ ሰሙን ጥራሕ ልዕሊ 200 ፒፕ እሞ ድማ ኣዝዩ ኣግረሲቭ ዝኾነ ቡሊሽ እዩ ዘሎ ንሎማዓንቲ ዳሓና ኣብ ክንዲ USD ካድ USD GPY የእቲና ኣለና ካልእ ሚስተር ጎልድ ዋት የሙቭ ብሓፈሻ ዝሓለፈ ሰሙን ኣዝዩ ብሉፅ ዝኾነ ሙቪ ነይሩ GBP USD ዩሮ USD እንድሕር ርኢናዮም USD ካድ ከም ዝርያ ዘለና ጎልድ ድማ ብዓብኡ ማለት እዩ ጎልድ ድሕሪ ዝነዊሕ ናይ ኣብዚኣ ነይራ ላስት ዊክ ቪድዮና ክንሰርሐን ከለና
نايز ريجكشن there is high probability ملو بلوش رحنا نبل نيرنا نزي areas break up زقبرو لجن all the way سيل نايم خط خلو كله إلنا نيرنا مالتي حجن حريني هذا برايسنا دحر زي ملو ناي accumulation phase break out أبزن حريني ملو بملو break retest all the way market it drops حجن price straight away mitigated نزناي previous week حجن أبزن تريني price again rejection جيرلنا له تي عدت نايت ماركت دما زازي مولو مالتيو مولو بمولو mitigate جيرولو so there is high probability bullish كان رأينا زدما زالو سومون up gold معناته price rejection plus bullish confirmation candle يبنى له ويشتي pull back up نرخبلو ناي انتر مالتي ناي بايس stop loss نحنا بيلو بمقبار دما all the way كساب كلتشعين جعتميتن اسران كلتن كساب أبزيا target كنقبرينا مالتيو بزخونة من قد قلناي جولد اسران شو منتن سلسان سلستن 28 33 بريك اب تقبرلو all the way سيل ناي مخات تخلوك تلو نعمال إذا أكساب زير أنا بزخونة من قدي اب جولد سيل كيني بالمالتيو نايزيان ريازلنا برايس نشي pull back ندحرحيبنا قل stop loss بيلو غيرنا كساب اسران جعتن اسران كلتن باي بوزيشن كنبلينا مالتي sentiment سيبنا زولو ماركت زي مولو بمولو price rejection جيرو بلوشكا confirmation candle يبنا كم زولو يزرقنا زولو مالتيو ولا هنا بناي smaller time frame دحرينيو مولو بمولو we can see price دحرز rejection زي straight away market up again it is pump up سلازي نشي push back to the downside دحرينا stop loss نحنا نخلنا الأسو مالتيو نزبال stop loss ترحيبنا ماركتنا بلوش كنحزينا ريسك ريوارد ما نويح زون سلازلنا مالتي فاينالي بيتكوين كريناوي بي تي سي اوكي بي تي سي بيتكوين توما كلاس بحدا زلنا كو افري داي نري لنا تي بيرش كم زلو ماركت مالتي حجي دما زحالفه سومون ابزن دحرينيا مولو بمولو مومنتم كاندلز فورم جيروم لنالو برايس دما ناي ريفرسال بيهيفير يرئينا لو مالتي زغونه سب بيتكوين باي بوزيشن زحز 86.6 مالتي 86.6 نايزيا ستراكشر زي باي بريك اب نريالو all the way كساب 89 اريا كساب 89 دما كساب 94 باي بوزيشن كتحجو تخليكم مالتي بزخونه من قدكن ناي بيتكوين 83.5 نايزيا ستراكشر زي بريك اوت سيل بوزيشن كساب 78 كساب زي سيل بوزيشن كنحزاينا حجي ماركت أبناي accumulation phase كأتوه أبزن دحرينيا نويح كزي accumulation مسأتوه كأون دحريت تمولو expansion ماتيلو أبزي حجدما المي زخونة expand مقبارو أبزي نستنى واحد زي كسأنح يخلي ماركت we don't know جن بزخونة من قد نحنا 86.6 مالتي لا تا بريك اوت ندحرينا all the way bullish كنحز نخلينا مالتي بزخونة من قدقن 86.6 بريك ساب زير أنا زخونة باي بوزيشن كينحز اب بيتكوين بنصارو دما 83.300 we can say زي زون زي مالتي زي بريك اوت ندحرحيبنا خا all the way market sell position كساب أبزناي last week ناي سومن زنبرة low مالتي 78.300 كسبب جا تارجت كنقبر نخلينا مال سلازي أون أزيا بلستيناتهم كريبتو تريد تقبرو كم بسي اف دي تريد تقبرو كريبتو مالتيو نسومن زي حزين مسيز نوركو ستاب زينين أزين بلو ساعتين تراح عقل جيرنا ريسكنا دما مانج جيرنا نتي تريد فاندامنتال دما دونالد ترامب سبيتش كل جزء ندات خاطر يو اتناي فاندامنتال وسيد ما كما يكوني مش اندازمدني انتقدنا كاب كلن كلتا سلسته تريد فانتاستيك فيري صبغ زخونه موف خدان مالتي يا اوفرول ريسكهم مانج جيركم لزين تريد زين كتكاتلوا انتقليهم نزا فيديو سلام كتتالكم دقيمه يمسكن بخالي فيديو كسال نرحب سسنايو تشاو